ኤርትራዊ እኮ እዩ ሽምግልና ክልእክ ከሎስ እንታይ ይብል መሲልኩም? ድስቲ ክትኮኑና መጸግዒ፣ ሸሓነ ክትኮኑና መሳፍሒ፣ ማንካ ክትኮኑና ኣቮካዶ ቅብኣት መብልዒ ይብል። ጓልኩም ደሊና መጺና ይብል እሞ፣ እዞም ገዛ እንዳ ጓል ኣይኮነን ተኢሎሞም እኮ እዮም። በሉ በጊዕኹም ይሃቡና እያ። ሓጸርቲ ሰባት ቡጫ ክዳን ኣይትግበሩ፣ ሻዕብያ ጀሪካን መሲልዎ ከይወስደኩም። ንሓንቲ ዓርከይስ ኣበይ ክዘምት እየ ኢሉ እኮ ምስ ተማረኸት እዩ ዝብል ይመስለኪ ይብላ ኣለኹስ፣ እንታይ ድያ ኢላትኒ መሲልኩም? ኣምባገነናዊ መንግስቲ ኣብይ ኣገዲድኒ እዩ። ኣነ ክሳብ ሕዚ ዘናድደኒ ካብቶም ምስ ተማረኹ ጁስ ዝሰተዩ ዘይምዃነይ እዩ ኣይትብለኒ ድያ? ሕንቁቕ ኤርትራውስ በጊዕ በዕ ተበለቶስ ዘፍቀረቶ ይመስሎ። ሓደ ጋዜጠኛ እኮ እዩስ ንኢሳያስ ንሓተቶ፣ ኣቶ ኢሳያስ፣ ህዝቢ ሱዳን መራሒኦም ገልቢጦም፣ ንስኻ ኸ ህዝቢ ኤርትራ ከየውርደካ ኣይትሰግእን ዶ? ኢሉ ይሓቶ እሞ፣ ኢሳያስ ከዓ ኣምጽእ ኣብል፣ ብፍጽም ህዝቢ ኤርትራ እኮ ቅጫ ጥራሕ እዩ ክግልብጥ ዝኽእል። ክስካብ ሕጂ ህዝቢ ኤርትራ ዓባይ ዝሰርሕዋ ነገር እንተሃልያ ደርፊ ካብ ዩቲዩብ ምውራድ ጥራሕ እያ። እዚ እናረኣኹ ከመይ ኢለ እየ ክሰግእ ኢልካ ትሓስበኒ? ኣብይ ምስ ተማረኸ፣ ኣብ መጨረሻ ትብሎ እንተሃልይካ ዕድል ንህበካ ይብልዎ ኣለውስ፣ ኢሳያስ ሰብኣይኪ ሞይቱ እዩ ምሳይ ምንባር ይሕሸኪ ኢሉ ንዝናሸይ ከይወስዳ ብህይወት ምህላወይ ጥራሕ ኣብጽሕሎ። ኣብ ኣዲስ ኣበባ እኮ ሽም ኣቦኡ ገብረስላሴ ኮይኑ ዘይተኣሰረ ሃይለ ገብረስላሴ ጥራይ እኮ እዩ። No, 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 no.